السلام تقبلوا فنونا مكتال تركوا ذكركم تعذبت فنو إيري تي في خمي تمسيو لوما 14 جنبت ساعة سدالوه هاجراون زيناتات هيزلكم قريبا زلخو أديب عبدين مكتالكم بخبرنا عدمكم فلما أرس زينا منستر تسفاس لاس برهاني شفنا من رقبيتات مصفح نايل علي 35 بليون نقفة وفرخم تقبر قليتو ኤርትራውያን ነበርቲ ቤልጅየም መበል 35 ዓመት በዓል ናጽነት ብልዑል ድምቀት ጸንቢሎም ኣምርጋጽ ውሕስነት ሕርሻ ፍርያት ኣተባባዒ ገስጋስ ከም ተመዝገበ ሚኒስትሪ ሕርሻ ሓቢሩ ኣብ ዜናታት ወጻኢን ሩስያ ንምድኻም ክካየድ ጸንሐ ግዳማዊ ተጻቦታት ከም ዘይተዓወተ ፕሬዝዳንት ፑቲን ሓቢሩ ኣብ ዴሞክራሲያዊት ሪፐብሊክ ኮንጎ ዝተኸስተ ሓድሽ ልበዳ ሕማም ኢቦላ 65 ሰባት ከም ዝሞቱ ተገሊጹ ህንዲ ዘቤታዊ ጠለባት ንምምላእ ሰደድ ሽኮር ን6 ሸዋርሕ ከም ተቋርጾ ኣፍሊጣ زرزر زينا شفنا أقولت مرة غبيتات بحافشة تليفون إنترنت عندما فلاين مسفح نايل علي 35 بليون نقفة وفرقم تجبر تجليتو وكل رينا يوناتان نعبيون زدالو تاب جرمسكال جرزجير كقربوي ካብ 1991 ክሳብ 2026 ኣብ ጽላት መራኸቢታት ብዝተገብረ ናይ ልዕሊ 35 ቢልዮን ናቕፋ ገዚፍ ወፍሪ ጂኦግራፊያዊ ሸፈነ ኣገልግሎት ቴሌፎንን ኢንተርነትን ንምስፋሕ ኣድማዕ ስራሕ ከም ዝተዓመተ ገሊጹ ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ነሪና ብዛሃባ ሓበሬታ ዝኣረገን ግዜኡ ዝሕለፈን መሳርሕታት መርበብ ኣገልግሎት ቀዋሚ ቴሌፎን ብሓድሽ ምትካል ንመርበባት ተንቀሳቐስን ቀዋምን ቴሌፎናት ዘገልግል ትሕተ ባይታዊ መስመራት ምውዳድ 184 ታወራትን ምስኡ ዝኸይድ መሳርሕታትን ትሕተ ቅርጽን ምትካል ከምኡውን ምትእትታዊ ኢንተርነትን በብእዋኑ ምስፍሑን ካብቲ ቀንዲ ከም ዝኾነ ኣብርሂቡ በዚ መሰረት ኣብ ከተማታት ኣቑርደትን ዓዲ ኋላን ሓድሽ ትሕተ ባይታዊ መስመራት ቴሌፎን ክዝርጋሕ እንከሎ ኣብ ዓሰብ ዝነበረ ብሓድሽ ከም ዝተተክአ ከምኡውን ኣብ ከተማታት ደቀ ምሓረ ከረን ባጽዕ ተሰነየን ዓዲ ቀይሕን ማዓስከር ሓይሊ ባሕርን ተመሳሳሊ ናይ ምጽጋንን ምሕዳስን መስመራት መደባት ከም ዝተተግበረ ኣብ ከተማ ኣስመራ ድማ ኣብ ከባቢታት ኣኽርያ ዕዳጋ ሓሙስ ሓዝሓዝ ምራም ጭራን ማእከል ከተማን ብጠቕላላ ኣስታት 73 ኪሎ ሜትር ዝሽፍን ሓድሽ መስመራት ከም ዝተዋደደ ገሊጹ ኣብ ኣገልግሎት ተንቀሳቐሲ ቴሌፎን ብዝተገብረ ወፍሪ ጂኦግራፊያዊ ሸፈነ 900 በፂሑ ምህላው ዝሓበረ ሚኒስተር ተስፋስላሴ ኣብ ትምጽኢት ሃገርን ህዝብን ዝሳንን ዝስጉምን ንሃገራውን ኣህጉራውን መራኸቢታት ዘገልግል ዘመናዊ ቴክኖሎጂ ከም ዝህሉ ንምግባር ብቐጻሊ ስራሕ ከም ዘሎ ኣነጺሩ ኣብ 2001 ብፍርቂ ሜጋባይት ዝጀመረ ፍጥነት ኣገልግሎት ኢንተርነት ኣብ ዝሓለፈ 10 ዓመታት ናብ 1536 ሜጋባይት ከም ዝዓበየን ናብ 4ይ ወለዶ 4G ተኣትዩ ከም ዘሎን ብምግላጽ ኣብ ምሕድግ ዝበለ ቦታታት ተደኲነን ዘለዋ ከተማታትን ሓውሲ ከተማታትን ብዋይፋይ ኣገልግሎት ኢንተርነት ከም ዝረኽባ ንምግባር ዝተጀመረ ዕዮ ኣብ መፈጸምታ ከም ዝበጽሐ ከምኡውን ንተመራመርትን ንውስን መዓልታት ኣገልግሎት ኢንተርነት ንዝሓቱን ኣብ ቅልፂ ዝተመርኮሰ ኣገልግሎት ክወሃብ ከም ጀመረ ኣብርሂቡ እቲ ጽላት ሓያለ ብድሆታት ከም ዘለዎ ጠቒሱ ድማ ታወራት ንምትካል ዝሓቶ ትሕተ ቅርፂ መጓዓዝያ ከምኡውን ሓውሲ መድረብራዊ ቅርፂ መሬትን ብርቱዕ ሙቐትን ካብቶም ቀንዲ ምዃኖም ብምጥቃስ ነዚ ኩሉ ተጻዊሮም ተበፂሕን ዘሎ ደረጃ ክውን ዝገበሩ ሞያውያን መንእሰያት መጒሱ ሚኒስተር ተስፋስላሴ መወዳእታ ንናይ መጻኢ ውጥን ስራሕ ኣመልኪቱ ኣብ ዝሃቦ ሓበሬታ ምስ ምምዕባል ቴክኖሎጂ ብምስጓም ነቲ ኣገልግሎት ንምምዕባል ብቐጻሊ ከም ዝስራሕ ብምሕባር ኣብ ንኡስ ዞባ ኣርዕታ ማእከል ደንካልያን ጋዴን ንኡስ ዞባ ደቀ ምሓርን ካልኦትን ከባቢታትን ታወራት ናይ ምትካል መደብ ከም ዘሎ ገሊጹ
ኤርትራውያን ነበርቲ ቤልጅየም ጽንዓትና ወሓስና ብታሕቲ ዝብል ቴማ መበል 35 ዓመት በዓል ናጽነት ብልዑል ድምቀት ጸንቢሎም ኣብቲ ብትሽዓተ ጉንበት ኣብ ከተማ ብራስለስ ተኻየደ ጽምብል ጸሓፊ ማሕበረኩም ኣብ ከተማ ብራስለስን ከባቢያን ኣቶ ግርማይ ገብረ ህይወት ኣብ ተስምዑ ቃል መስዋዕቲ ዝመፀትን ዝተዋሓሰትን ናጽነት ብልምዓትን ምድራዕ ውዳቤታቶም መሒሎምን ሓድነቶም ኣትሪሮምን ኣበርክቶም ከም ዘዕዝዙ ኣረጋጊጾም ቀዳማይ ጸሓፊ ኤምባሲ ኤርትራ አቶ ሚካኤል ተስፋይ በወገኑ ዮሃንኡን መላ ህዝቢ ኤርትራን ሓይልታት ምክልኻሉን ድሕሪ ምግላጽ ነዚ ንኣቶ ዘለና ናይ ልምዓት መድረኽ ንምዕዋት ተሳትፎ ወጻኢ ዝርከቡ ዜጋታት ብሓፈሻ ሃገራውያን ውዳቤታት ድማ ብፍላይ ክብል ከም ዘድሊ ኣዘኻኺሮም እቲ ኣብ ኩሉ ዕድመ ዝርከቡ ብርክት ዝበሉ ዜጋታት ዝተረኽብሉ ጽምብል ብሃገራዊ ጣዕመ ዜማታት ዝተሰነየ ምንባሩ ተዝተበጻሕና ሓበሬታ ኣፍሊጦ ኣብ ዝሓለፈ 35 ናይ ናጽነት ዓመታት ብዝተኻየደ ዘይሕለል ጻዕሪ ኣብ ዞባ ሰሜናዊ ቀይሕ ባሕሪ ተበጻሕነት ኣገልግሎት ትምህርቲ ብደረጃ ምሕደራት ከባቢ 93 ሚእታዊት ከም ዝበጽሐ ሓላፊ ጨንፈር ትምህርቲ መምህር ረሺድ መሓመድ ዑስማን ገሊጾም ቅድሚ ናጽነት ንዝነበረ ዝርግሐ ኣብያተ ትምህርቲ ምልኪቱ ዝሃቦ ሓበሬታ ብዘይካቲ ህዝባዊ ግንባር ዝቆጻጸሮ ዝነበረ ቦታታት ኣብ መስመር ጽርግያ ባፅዓ ኣስመራ ኣብ ዝርከባ ዓድታት ጥራይ ተሓጺሩ ምንባሩ ብምጥቃስ ቅድሚ ናጽነት 28 ዝነበራ ትካላት ትምህርቲ ብዝሕጂ እዋን 684 በጺሐን ከም ዘለዎ ኣብርሂቦም እዛ ሃዚ ምስተን ሓደስቲ ተኸፍታ ነውጣታት ቅድመ ትምህርቲ ተደሚሩ ድማ ናብ 849 ክብ ከም ዝበለውና ገንዚቦም መምህር ረሺድ ኣስዒቡ ተበጻሕነት ትምህርቲ ኩለን ምሕደራት ከባቢ ንምርግጋጽ መደብ ዓርዮት ኣብቲ ሰበኽሳ ግማዊ መነባብሮ ዘለዎ ከባቢታት ከም ዝተኣታቶ ብምግባር ኣብ ናቕፋ ኣሕደርቲ ኣብያተ ትምህርቲ ብምውዳድ ከምኡውን ኣብ ኣዶብሓ ሓውሲ ኣሕደርቲ ኣብያተ ትምህርቲ ምኽፋት ዕቱብ ስራሕ ከም ተሰላሰለ ሓቢሮም ኣብ መወዳእታ መምህር ረሺድ ተበጻሕነት ትምህርቲ ናብ ተንተሪፈን ዘለዋ 7 ሚእታዊት ምሕደራት ከባቢ ንምርግጋጽ ብዝለዓለ ከም ዝስራሓሉ ገሊጾም ኣብ ዞባ ሰሜናዊ ቀይሕ ባሕሪ ኣብ 10 ንኡስ ዞባታት ዝሕቆፋ 103 መምሕደራት ከባቢ ኣለዋ ኣብ ምርግጋጽ ውሕስነት ሕርሻዊ ፍርያት ኣተባብዓ ገስጋስ ከም ተመዝገበ ሚኒስትሪ ሕርሻ ገሊጹ ህዝባዊ ርክባት ናይቲ ሚኒስትሪ ዝለኣኹ ሓበሬታ መልክዕ ጸብጻብ ተዋሂዱሎ ሚካኤል ሓድጉ ከቕርቦ እዩ ሚኒስትሪ ሕርሻ ኣብ ዝሓለፈ 35 ዓመታት ናጽነት ውሑስ ሕርሻዊ ፍርያት ኣብ ዕዳጋታት ንምርጋጽ ሓያል ጻዕሪ ከም ዘካየደ ገሊጾም ከም ውፅኢት ናይቲ ጻዕሪ ድሕነትን ብቕዓትን ሕርሻዊ ፍርያት ኣብ መመስርሒ ትካላት ንምርጋጽ ኣብ ፈለማ ዓመታት ናጽነት ካብ 7 ዘይበዝሓ ዝነበራ ደረጃታትን ዝፈላለ ትካላት ኣብዚ እዋን እዚ ናብ ልዕሊ 75 ክቢለን ብምህላውን ጸብጻብ ክፍሊ ኣገልግሎት ሕጋጋትን ቁፅፅርን ኣፍሊጦም ኣብ መእተውን መውፅእን ኣፍ ደገታት ማለት ኣብ ሃገራዊ ማዕርፎ ነፈርቲ ኣስመራ ወደባት ባጽዕን ዓሰብን ከምኡውን ኣብ ተሰነይ ዝርከባ ናይ ውሸባ ንቕጣታት ብዓቕሚ ሰብን መሳርሒታትን እናሓይላ ብምምፀን ናብ ሃገር ዝኣቱን ካብ ሃገር ዝወፅን ሕርሻዊ ፍርያት ንምቁፅጻር በቲ ዝድለ ቅጥዕታትን ምስክር ጥዕና ተሰንዩ ድማ ንኽጓዓዓዝ ውፅኢታዊ ስራሕ ከም ተሰላሰለ ተሓቢሮም እዚ ከምዚ ኢሉ እንከሎ ደረጃ ብቕዓት ዘራእቲ ንምርጋጽ ኣብ ዝሓለፈ 12 ዓመታት ብቕዓቱ ተረጋጊጹ ዝተባዝሐ ምሩፅ ኣዝርእቲ ኣብ ዓመት ካብ 700 ኩንታል ናብ 6,000 ኩንታል ክብ ከም ዝበለ ተፈሊጦም ብዘይካዚ ካብ 2007 ክሳብ 2017 ኣብ መላእ ሃገር ብዝተኻየደ መስርሕ ምውጋንን ምጉሓፍን መድሃኒት ጸረ ባልዕ ካብ ግዜ መግዛእቲ ኣትሒዞም ተዓቂሮም ዝጸንሑ ልዕሊ 360 ቶን መዓልቶም ዘሕልፉ መድሃኒት ናብ ወፃኢ ሃገር ብምልኣኽ ኣህጉራዊ ደረጃ ብዘማልእ ኣገባብ ከም ዝውገኑ ተገይሮም ኣብ ርእሲ እዚ ዝተበላሽዎን መዓልቱ ዘሕለፈን 46 ቶን መድሃኒት እንስሳን ክታበትን ምዝምልከቶም ኣካላት ብምትሕባር ደረጁ ብዝሓለወ ኣገባብ ኣብ ውሽጢ ሃገር ከም ዝውገንን ከም ዝጓሓፉን ከም እተገብረ እቲ ጸብጻብ ይብርህ ጸብጻብ ክፍሊ ኣገልግሎት ሕጋጋትን ቁፅፅርን ኣብ መወዳእታ ልዕሊ 6,500 መትሓዚታት ጸረ ባልዕ ብውሑስ ኣገባብ ንምውጋን ብቴክኖሎጂ ዝተሰነየ ስራሓት ከም እተኻየደ ኣነጺሮም ፕሬዝደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተስፋ ሚካኤል ደቂ ኣንስትዮ ኣባላት ክፍልታት ሚኒስትሪ ምክልኻል ኣብ ተራ ኤርትራውያን ደቂ ኣንስትዮ ኣብ ምኸተን ልምዓትን ዘተኮረ ሰሚናር ኣካይዳ ኣብቲ ሎሚ 15 ጉንበት ኣብ ኣስመራ ኣዳራሽ ማዓስከር ደንደን ዝተኻየደ ሰሚናር ህዝባዊ ግንባር ማዕርነት ብስራሕን ተሳትፎን ንምስራጽ ሓያል ናይ ምንቃሕን ምውዳብን ስራሓት ከም ዘካየደ ከም ውፅኢቱ ድማ ወርሒ ሕዳር 1979 ኣብ ሓራ መሬት ሃማድኤ ከም ተመስረተ ገሊጻ ደቂ ኣንስትዮ ብዋን ሓርነታዊ ቃልሲ ብዝተራሕወለን ረሒብ ዕድላት ኣካዳሚያዊ ፖለቲካውን ሞያውን ትምህርቲ ብምቕሳም ኣብ ኩሉ መዳያት ናይ ተቃልሲ ብብቕዓት ከም ተሳተፋ ኣብ ዓውደ ውግእውን ክሳብ ደረጃ ኣዘዝቲ ብጅግንነት ከም ተቃልሳን ከም ዝመርሓን ኣብሪሃ ፕሬዝደንት ሃማድኤ ወሲኻ ድሕሪ ናጽነት መንግስቲ ኤርትራ ቀዲሙ ዝነበረን ደቂ ኣንስትዮ ዝሃስን ዘዳሉን ሕግታት ብምስራዝን ንዝመሓየሽ ብምምሕያሽን ብሓድሽን ፍትሓውን ትሕዝቶ ከም ዝትካእ ከም ዝገበረ እዚ ድማ ምስቲ ኣብ እዋን ሓርነታዊ ቃልሲ ዝተወስኮሰ ክብርታት ተደሚሩ ናብ ሓድሽ መድረኽ ከም ዝሰጋገረ ኣነጺራ
ውዳበ ሓይሊ ዝበለት ወይዘሮ ተኸኣ ማሕበር ኣብ ውሽጢ ሃገርን ወፃእን ውዳቤታቱ ምስፋሕ ተሳትፎኡን ኣበርክቶኡን ንምዕዛዝ ይንቀሳቐስ ምህላው ብምግላጽ ናይ ኩለን ደቂ ኣንስትዮ ጻዕርን ተሳትፎን ክሕይል ኣተሓሳሲባ ኣብ ዞባ ውርደት ካብ 23 ሚያዝያ ክሳብ 7 ግንቦት ምርጫታት ኣብ ማሕደር ተኸባብን ኣካየዲ ስራሕን ተኻይዶም እቲ ኣብ 16 ምሕደራት ከባቢ ዝተኻየደ ምርጫታት ኣብ ስራሕ ዝጸንሑን ምትካእን ዝሓሸ ምሕደራዊ ኣገልግሎት ምፍጣርን ከም ዝኾነ ማሕደር ዞባ ውርደት ኣቶ ኢሳቅ ጥዑም ገሊጹ ዝተመርጹ ኣብ ማሕደርትን ኣካየዲ ስራሕን ህዝቢ መንግስትን ዘሰከሞም ሓላፍነት ተገንዚቦም ብብቕዓት ከገልግሉን ውዳበ ህዝብን ምሕያል ኣበርቲዖም ክሰርሑን ዘዘኻኽረ ኣቶ ኢሳቅ እቲ ምርጫታት ኣካል ናይቲ ምሕደራዊ ኣገልግሎታት ምሕያሽን ህዝቢ ኣብ ቀረቡ ስሉጥን ጽፉን ኣገልግሎት ዝረኽበሉ ባይታ ምፍጣርን ዝካየድ ዘሎ ዕማም ከም ዝኾነ ገሊጹ እቲ ምርጫታት ኣብ ምሕደራት ከባቢ ደረት ኢንድራይብ ደክሰይ ዕሊባናይን ኢንገርነ ዓደርደ ሽላብ ጉስጢ ሶሎብ ሓዋጉ ወለት ባርቕ ካርሽምላ ከምኡውን ኣብ ውሽጢ ከተማ ውርደት ኣብ ዝርከባ 4 ምሕደራት ከባቢ ተኻይዶም ኣብቲ ምርጫ 5 ደቂ ኣንስትዮ ማለት 3 ማሕደርትን 2 ኣካያዲ ስራሕን ከም ተመርጻ ወኪል ኤሪና ሓቢሩ ሰብ ስርሖ ብልሒፍ ዝተፈላለዩ ዓውድታት ዓብ ውፅኢት ዝርከቦ ዘመን ኣምጾ ቴክኖሎጂ ብምዃኑ ነቲ ጽቡቕ ወሲትካን ሳዕቤናቱ ምክልኻል ብዕቱብ ክስራሓሉ ከም ዝግባእ ካብ ዩኒቨርሲቲ ሳንዲያጎ ካሊፎርኒያ ዶክተር መድሃኒ ማሪቆስ ገሊጹ ብ13 ግንቦት ኣብ ከተማ መንደፈራን ሰራሕተኛታት መንግስትን ተምሃሮን ኣብ ዝገበሮ ንኣበርክቶ ሰብ ስርሖ ብልሒ ኣብ ኣካዳምያውን ህዝባውን ኣገልግሎት ዘተኮረ ኣስተምሮ ዶክተር መድሃኒ ናብ ማዕባብላ ሰብ ስርሖ ብልሒ ከምኡውን ዘለዎ እወታውን ኣሉታውን መድያት ዝምልከት መብሪ ሂቦም ኣብ ኤርትራ ብዝደለናይ ራብዓይ ደረጃ ኢንዱስትርያዊ ሰውራ ተጠቀምቲ ጥራይ ዘይኮና ፍሬቱን ክንከውን ዘኽእል ተህቦን ተበግሶን ከም ዘሎ ብምግላጽ ሰብ ስርሖ ብልሒ ኣብ መድያት ሕርሻ ሕክምና ምክልኻልን ህዝባዊ ኣገልግሎትን ዘለዎ ዕዙዝ ተገዳስነት ተገንዚብካ ምስራሕ ከም ዘድሊ ገንዚቦም ሓላፋ ሃማማት ዞባ ደቡብ ኣቶ ግርማይ ገብሩ ብወገኑ እቲ ኣስተምህሮ እዋናውን ኣገዳስን ከም ዝኾነ ብምጥቃስ ኣብ ሕብረተሰብ ፍታሕ ዘምጽእ ምህዞታት ንምትብባዕ ኣብ ዝስራሓሉ ዘሎ ኩሉ ዝምልከቶ እጃሙ ከበርክት ጸዊዑ ፍልጠት ምትሕልላፍ ናይ ሞራል ዓወት ዝበለ ኣቦ ወንበር ባይቶ ዞባ ደቡብ መምህር ወልዳይ ግብረ ምስ ግዜን ዘመናዊ ምዕባልን ምጉዓዝ ኣገዳሲ ስለ ዝኾነ መንእሰያት ብውልቅን ብደረጃ ሃገርን ዘርብሖም ኣለልዮም ጻዕሮም ከሒሉ ኣተሓሳሲቦም ዶክተር መድሃኒ ማሪቆስ ዛጊት ኣብ መላእ ሃገር ንኣስታት 40,000 ሰራሕተኛታትን ተምሃሮን ኣስተምህሮ ሰብ ስርሖ ብልሒ ሂብሎ ዝወርኩም ተዓዘብቲ ስዕብ ዜናታት ውፃኢ ደጊምና ንምክትታልኩም ብኽብሪ ንዕድም ንሩስያ ብቁጠባ ንምድኻም ክካየድ ፀንሐ ግዳማዊ ተጻብኦታት ከም ዘይተዓወተ ፕረዚደንት ቭላድሚር ፑቲን ሓቢሩ ድሕሪ ምውላዕ ኩናት ዩክሬን መጠን ዕቤት ቁጠባ ሃገሩ ብኸፊል እኳ እንተነከየ ንምርማሱ ዝተኣልመ ግዳማዊ ተጻብኦ ግና ከም ዝፈሸለ ፕረዚደንት ፑቲን ኣረዲዩ ብኣንጻሩን ሩስያን ምህሳይ ወታደራውን ቁጠባዊ ነፍሪ ዘካይዳ ዘለዋ ሃገራት ምዕራብ ቁጠባዊ ክሳራታት ከም ዝወረደን ኣብርሂቦም ሃገራት ምዕራብ ብሓፈሻ ኣባላት ኔቶ ድማ ብፍላይ ንዩክሬን ንምድጋፍ ቢልዮናት ዶላር ዝዋግኡ ኣፅዋር ይሰዳ ምህላውን ዝፍለጥ ኮይኑ እቲ ደገፍ ነቲ ኩናትን ምኽራር እንተዘይኮይኑ ዛጊት ዝተረኽበ ፋይዳ ከም ዘየለ ጸብጻባት ይረድኡ እቲ ኣንጻር ሩስያ ዝቐንዐ ወፍሪ ንጸጥታ ምብራቕ ኤውሮጳ ኣብ ሓደጋ ኣትይዎ ከም ዘሎዮም ነቲ ዞባ ብቐረባ ዝከታተሉ ወገናት ዝጠቕሱ ሃገራት ምዕራብ ንዩክሬን ምሕጋዝ ካብ 2022 ኣስታት 400 ቢልዮን ዶላር ዝዋግኡ ወታደራዊ ደገፍ ክገብራ ከም ተሰማምዓ ዝጠቐሱ ጸብጻባት እቲ ዝዓበየ ክፋሉ ከም ተተግበረ ይረዱ ኣብ ዲሞክራሲያዊት ሪፐብሊክ ኮንጎ ዝተኸስተ ሓድሽ ለበዳ ሕማም ኢቦላ 65 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ሓቢሩ በቲ ክስተት ኣስታት 250 ካልኦት ከም ተኽለኽፉ ዝገለጸት ሚኒስትሪ ብከቢድ ኣብ ዝተሃስየ ከባቢታት ህፁፅ ናይ እዋን ሓደጋ ድንጋጌ ተኣውጀ ከም ዘሎ ኣረዲዮም እቲ ሕማም ብፀጥታዊ ቅልውላው ኣብ ዝተጠቕዐ ኣውራጃ ኢቱሪን ከባቢኡን ብናህሪ ይላባዕ ከም ዘሎ ይዝቃላሕ ዘሎ ኣብ 2025 ኣብ ዲሞክራሲያዊት ሪፐብሊክ ኮንጎ በቲ ሕማም 45 ሰባት ከም ዝሞቱ ጸብጻባት ጥዕና ኮንጎ ይጠቕሱ ሕማም ኢቦላ ብ1976 ኣብታ ሃገር ካብ ዝክስተት እንድሓር ሕጂ ን7 ግዜ ይላባዕ ከም ዘሎ ዝፍለጥ ኮይኑ ካብ 2018 ክሳብ 2020 ህይወት ልዕሊ 2300 ሰባት ከም ዝቐዘፈ ይጥቀስ هندي زبيتاو طلبات نملا سدد شكور نشد شوارح كم تقارص فليتا متن فريات كام نايز حلف عامت بخفيل غودي لهم زلوز غلصو سمز نقد هندي التوسيد زلو سقومتو وشتاو عداغاتات نمرغغا كم زخونه حبيروم تسقومتي خصام وداتا زمت ورح مسكرم كم تصنع استقصوتهم سمزي ادلايم زخون كقتل كم زغل اميتهم هندي عمتاو خاب تفريو استاد 30 مليون طن شكور نتا استاد 28 مليون طن اب زبيتاو معلا كم تعوليا تحبر
تهاجر بمتن فريا شكور نبرازيل تختيلا بكالاي درجة 5 سرعة توسط سبسبات وسيداتو دلا سدد نايمون زاف سقمتي أبكال أوتاجرات ألوتاو سعبينات كل وخمس خيل يأمتو أبدسيت سوماترا نا إندونيسيا بزي حقاو معدن وركب استغسط حدقا مهمام مريت بوحدو 3 سوات كم زموتو خابت خباب سفنو زينا حبيرو بتنا 14 قنبات حدقا سدبي وقنات كلو خمس خلو زعموتو سمز سرحيت مدحن هيوت إندونيسيا قطر موتات كوستخ كم زخيل أميتو مالو تحدقا بتخباب زوقع برتوع زناب كم سعبه توم سمزي توسخي حبيروم أمدحن هيوتن مقطع زي حقاو نتفتاتن زنتفو حيلتات زتا نابت خباب زلاخ منغستي إندونيسيا حزب زي حقاو عدنا كام مكياد كحيب أتحساسي ولو إسرائيل ليبانوسن ناي سالساي زوريا زرب أب كتما واشنطن يكايدا لوا أبتا بيصفت قدات وزا أمريكا زكايد زولو ركب أمباسادر إسرائيل أب أمريكا يوكيل لايترن أمباسادر ليبانوس أب أمريكا نادا حمدان كمون وتادروين وكل تخلتين هاجرات يساتف لهم تزته مفتاح عدك من قصاص حزب الله من واحد بمنو زيت تكبر سمع مقراص توخسن مسرات وقعوز مدنا نزته كوريم اذا حد يشركب زكايد زلو من قصاص حزب الله اسرائيل بمتحاس سمع مقراص توخسين حد حدهم ابزوا قصلو زلو اوانيوم أمباسادرات إسرائيل ليبانوسن بمنغونينة أمريكا ب14 23 ميازيا كلتا زورياتات زرب واشنطن كم زكايدو ذكريوم إسرائيل كان مجمرة ورحي مقابيت 2026 ناب لعلي ليبانوس كتكايدو بتصنحت متقعتات لعلي 700 سبات كموتن كلو لعلي 8 تشيح كم زغسلون حاجة نتبخل 3 مليون كم تمزابلون تبتابات يحبرو منغسي إيران أبال هاجرات ودب بريكس بأمريكان إسرائيلن ناب لعلي هاجرون سفت متقعتي كوخننا تصويعو منستر قدات وزا إيران عباس عراقجي أب كتما نيو دلهي بستخاي داخبا منسترات قدات وزاي أبال هاجرات ودب بريكس أبزهابو مقلتي هاجرو قداي زي حقا ومسفحفحن كوينات المخانا بمحبار أبالات بريكس نعبل لهاجرات معراب كالقاومة أتحساسيبوم إيران ناتنتها لولاونتان غزاتا وحدنتان مكل خال بمول عقماق تقالس دلوت خمزلان بتقطن فرهان إذا خمزي تبن زحبرت منيسر دبلوماسياو فتحون ملؤ توفاينت كم زلوا قليتهم حبرات إمارات عرب أبتبا أمريكان إسرائيل نابل إيران استخايدو تادراو سرحيت بغتا كم تساتفت منيستر بتوسع خسيسوم زاغيت نتقداي بزملكت كاب أبالات هاجرات بريكس توها بمقلت يلن إذا خمزيلن كله قونو تأخيبا منيستر قدات وزا إيران عباس عراقجن منيستر قدات وزا روسيا سيرجي لافروفن زربا كايدوم منيستر لافروف هاجرون نتي أمونغو أمريكان إيران تخسيت زولو وطرب سلما من قد المفتاح كله تعرتات كم تقبر أرقاقيتو دسيت تايوان بعصر 3 قنبت بغتاو تخصيص السنة سفي وتادراوي لممدا كايدا أبتلمد ميسايلات مدفعات تانكتاتن درعات مكاينن كم تساتفو تقليتهم علامة زلمد وتادراو عقمن بمنفع مخانو أز استراوي تادسيت حبيروم يخون بر منكسي تشاينا نتبدسيت تايوان استخايدا لمد بتري كونين ولوم أزل لمد زي حدا ساعتات قدمت بريزيدنت ترامب أب تشاينا ناكلة معلتات مبزح نفتام كتما بيجينج مزاوي تخايدوم بريزيدنت شي جين بينغ تمالي 14 قنبت مس بريزيدنت ترامب تراقبو أب زكايدو زرب قداي دسيت تايوان أب زمدنا أمريكان تشاينان كايح مسمر مخانو بتنقاغن تدي استحيزو ما أزيو حدا قنيا خونتات كفتر كم تخلي أتنكيغوم تشاينا نتا أمريكان كالوت هاجرات معرابن أب تأكال لولاوي قزاعتا زخونة دسيت زقورو متساو بالتري كتقاومو متنحاز فلت كوينو أقداسم زخون نتا دسيت بوتات دراو سقومتي كتسنبراخم تخيل كتتنكر تاني حلا منغست كاميروم زكايدو سفيح مرمراب زي حقاو من قدخ نتفات صنحة أستاذ كلتميت تكالات عدنا وركي كم زرخب فليتوم من يسرع عدنا بزوصو مقلزي لعلي 95 ميتاويت كابتن كوبانياتات بوزعتنياتات زوننا مخانن حبير اللوم تنزي حقاوين كوبانياتات بغصبت نتفتاتن دو كبلان عدنا مسارحيتاتن مساليتاتن كفرسان منغست كاميرون عزيز اللوم بزي كازي مساعي تمساسال زي حقاوين فتات نمكتا حدشا سرارحة كم زتاعتاتو أفليتو زيناتات من الزعماء أرسال زينا كنقم لكم منيستر تسفى سلاس برهانة شفنا من راقبيتات مسفاح نايل على 3.5 بليون نقفة وفرقم تقبر قليتو إرتراوان نبرت بيلجيم مبر 3.5 عمت بعلنا زنات بلعول دمكات تنبيلام أمر قاز وحسنات حرشة فريات تبابع قس قاس كم تمزقبه من يسرح حرشة حبيرو
ንሩስያ ንምድኻም ክካየድ ዝፀንሐ ግዳማዊ ተፃወታት ከም ዘይተዓወተ ፕረዚደንት ፑቲን ሓቢሩ ኣብ ዲሞክራሲያዊት ሪፐብሊክ ኮንጎ ዝተኸስተ ሓድሽ ለበዳ ሕማም ኢቦላ 65 ሰባት ከም ዝሞቱ ተገሊጹ ህንዲ ዘቤታዊ ጠለባት ንምምላእ ሰደድ ሽኮር ን6 ሸዋርሕ ከም ተቋርጾ ኣፍሪጣ بارك زخوركم تعزب تحفشاو زيناتات تابسزازي ملو سلامك تالكم نمسكن مسترف نداتنا نحدقكم بوغنا